Bonjour tout le monde, je m'appelle Kebi. Aujourd'hui, la leçon est les numéros. Hi Punt family, ሎማዓንቲ ለለ ብዛዕባ ናምበር ኢና ንርኢ። ኣብ ዝሓለፈ ብዛዕባ ሰላምታ ርኢና ነርና፣ la salutation ርኢና ነርና። ሎማዓንቲ les numéros, right? The numbers ክንርኢ ኢና። ያው ተኸታታሊ ለሰን ክበፅሐኩም ተደሊኹም ሳብስክራይብ፣ ላይክ፣ ሼር ኣይትረስዑ ኢኹም። Let's get start. So les numéros, the numbers, les numéros, the numbers. So ካብ ዜሮ ኢና ክንጅምር ማለት እዩ። ዜሮ ዚኾ ትበሃላ። ዜሮ ዚኾ። R ከም ኸ ስለ ነንብቦ ዚኾ፣ ዚኾ። ሓደ un ይበሃሉ። Un። ክልተ deux ወይ deux ይበሃሎ ማለት እዩ። ክልተ deux ንብል ኣለና። ሰለስተ trois፣ trois፣ trois። ኣርባዕተ quatre፣ quatre። ሓሙሽተ cinq or cinq ይበሃል። Right? Cinq፣ cinq። ሽዱሽተ six፣ six። ሸውዓተ sept፣ sept። ሸሞንተ huit፣ huit። ትሽዓተ neuf፣ neuf። 10 10 ወይ 10 ዝብልዎ እዮም። So 10፣ 10። 11 11፣ 11፣ 11፣ 11 ንብል ኢና። 12 12፣ 12፣ 12። 13 13፣ 13፣ 13። 14 14፣ 14፣ 14። 15 15፣ 15፣ 15 ንብል ኢና። 16 16፣ 16። 16 16። 17 ኩሉ ሻዕ ከዚ ሃም ትግርኛ 10 ኢልና ሸውዓተ ኢና ንብል። So ሸውዓተ እንታይ ኢልና ነርና? Sept ኢልና ነርና። 10 እንታይ ኢልና ነርና? 10። 17 ክንብል ተኮይንና 17። So 17፣ 17፣ 17። 18 18፣ 18፣ 18። 19 19፣ 19። 19 19፣ 19 ንብልና። 20 20 ወይ ለለ 20 ንብል ኣለና። So 20 or 20 ንብልና። So ከዚ ምሳይ ኢኹም ትብሉ፣ ድሕሪ ኢኹም ትደግሙ። Alright. So zéro፣ Zéro. Zéro፣ Zéro. Zéro፣ Zéro. Un፣ Un. Un፣ Un. Deux፣ Deux. Deux፣ Deux. Trois፣ Trois. ሰለስተ እንታይ ትበሃል? Trois. ሰለስተ እንታይ ይበሃል? Trois. Alright. ኣርባዕተ? Quatre. Quatre፣ Quatre. Quatre። Quatre. ሓሙሽተ? Cinq፣ Cinq. Cinq። Cinq. ሽዱሽተ? Six. Six፣ Six. Six። Six. ሸውዓተ? Sept. Sept፣ Sept. Sept። Sept. ሸሞንተ? Huit. Huit፣ Huit. Huit። Huit. ትሽዓተ? Neuf. Neuf፣ Neuf. Neuf። Neuf. 10? 10. 10፣ 10. 10። 10. 11? 11. 11፣ 11. 11፣ 11. 11። 11. 12፣ 12፣ 12. 12። 12. 13፣ 13. 13፣ 13. 13። 13. Yeah፣ ብሓደ 13። 13. Yeah፣ 14፣ 14. 14፣ 14. 14፣ 14. 14፣ 14. 14 ወይ 14፣ right? So 15 15። 15. ይስማዓለይ። 15። 15. 15። 15. 16 16። 16. 16። 16. 17 እንታይ ኢልና ነርና? 10 10 ኢልና ኢና፣ ሸውዓተ sept። So 17። 17. 17። 17. 18። 18. 18። 18. 18። 18. 19። 19. Yeah, 20. 20. 20. D'accord, Je continue። ንቕጽል ኣለና ኢና። So 20 ልማል 20 ኢና ንብል ኢና። 20፣ 20፣ 20። 21 ኩሉ ሻዕ እንታይ ኢና ንገብር? 20 ኢልና እዚኣ et እያ እኒኣ። Et ማለት ለ and ማለት እዩ። 21 ኣለለ እንታይ ኢና ነይርና? ሓደ ልማል እዩ። So 21 ማለት እዩ ብትግርኛ። 21። So እንታይ ይኾን ኣሎ? Together 21። So 21 ልማል 21፣ 21 ወይ ለለ 20 ኢና ንብሎ ሓደ ሓደ ግዜ። 21 ወይ 21 ንብሎ ኣለና። So 21 is 21፣ 21 ልማል ኣክል። 22 22 ወይ deux ልብል ትርጉም እኒኦ። So 20፣ 20 ለ ክንብሎ ንኽእል ኢና፣ 20 ለ ንብሎ ኢና። So 22 ክንብል እንተኾይና 22፣ 22፣ 22፣ 22። 23 23፣ ኸዚ ልክዕ ሃም ትግርኛ እንታይ ኢና ንገብር? 21፣ 22 ኢና ንብል። So ካብ ሓደ እስከ 10 ስለ ዝፈለጥናዮም፣ በቃ 20 ተፈሊጥናዮ፣ ልክዕ ሓደ ምውሳኺ ክልተ ሰለስተ ኢልና ንቕጽል ኣለና ማለት እዩ። So 23፣ 23፣ 23፣ 23፣ 23። 24 ክንብል እንተኾይና 24፣ 24፣ 24፣ 24። 25 25፣ 25፣ 25፣ 25 ንብለና ማለት እዩ። 26 26፣ six ሽዱሽተ ማለት እዩ። Six። So 20 ማለት 20 ኢልና ኢና። So 26፣ 26፣ 26፣ 26። 27 ሸውዓተ sept ኢልና ኢና። ሸውዓተ sept። So 27፣ 27፣ 27፣ 27፣ 27። 28 ልማል 28፣ 28፣ 28 ወይ ለለ 28 ንብሎ ኣለና ማለት እዩ። 28። 29 ትሽዓተ እንዲልና ነርና። So ትሽዓተ ልማል ተደልና neuf ኢና ንብል። ትሽዓተ። 20 ልማል ተደልና 20 ኢና ንብል። So 29 29፣ 29፣ 29። So 30 ክንብል እንተኾይና 30። ኸዝለ R ከም ኸ ስለ ንንብባ እንታይ ኢና ንገብር ኣለና? 30። 30 ተይኮነ 30፣ 30፣ 30 ማለት እዩ። So now you will repeat after me. Now ምሳይ ኮንኩም ክትደግሙ ኢኹም ማለት እዩ። So 20 20፣ 20፣ 20፣ 20፣ 21፣ 21፣ 22፣ 22። Yeah. So 22 22፣ 22፣ 22፣ 22፣ 22፣ 22። Yeah, 23 ልማል 23፣ 23፣ 23፣ 23። ኣዋይ። So 24 24፣ 24፣ 24፣ 24፣ 24፣ 24። ኣዋይ። 25 25፣ 25፣ 25፣ 25። 25 ይኹን። 26፣ 26 እንታይ ኢለኩም ነይረ? Six እያ። So 26፣ 26፣ 26፣ 26፣ 26፣ 26። 26 ይኹን። ሸውዓተ sept እያ ትበሃል። So 27 ክንብል እንተኾይና 27፣ 27፣ 27፣ 27፣ 27። 27። ኣዋይ። 28 28፣ 28፣ 28፣ 28፣ 28። 28። ኣዋይ። So 29 ትሽዓተ እንታይ ኢለኩም ነይረ? Neuf እዩ ዝበሃል። So 29 ክንብል እንተኾይና 29፣ 29፣ 29፣ 29፣ 29። 29። ኣዋይ። 30 ክንብል እንተኾይና 30 ኢና ንብል። 30 30። እስኪ ብሓደ። 30፣ 30፣ 30፣ 30፣ 30። Yeah፣ ብተመሳሳሊ ኸዝለ እንታይ ኢና ንገብር? እዚአን ኢና ንውስኸን። 30 30 ኮይኑ፣ 31 እንታይ ይኾን ኣሎ? 31 ይኾን ኣሎ ማለት እዩ። 32 ክንብል እንተኾይና 30 ኢልና ክልተ እንታይ ኢልና ነርና? Deux። So 32 32 ንብል ኣለና ማለት እዩ። 33 33። 30 ኢልና እዚአን ነእቲ ኣለና። ካብ ሓደ እስካዕ 10 ዘለዋ ማለት እዩ። Alright, so ካብ 30 እስካዕ 40 ዘሎ ኸዚ እውን ብሓደ ክንብሎ ኢና።